ስደተኛታት ናብ ኤውሮጳ ንኽመጹ ዝጥቀሙሉ መገዲ ካብ ግዜ ናብ ግዜ ሓደገኛ እንዳኾነ መምጽኡ ተፈሊጡ። ኣብ ታሪኽ ሽወደን ፍልይ ዝበለ መስርሕ ፍርዲ ኣንጻር ሓንቲ ሽወደናዊት ዲፕሎማት ኣብ ወርሒ መጋቢት ከም ዝካየድ ተገሊጹ። ሰላም ክቡራት ተኸታተልቲ መደብና ከመልኩም ቀኒኹም ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ ካብ ስቱድዮ ኣልኮምፒስ መሓር ብርሃም ከመልኩም ቀኒኹም። ኣብ ታሪኽ ሽወደን ድሕሪ 300 ዓመት ንመጀመርያ ግዜ ተባሂሉ ዝተነግረሉ መስርሕ ፍርዲ ኣብ ልዕሊ ሓንቲ ዲፕሎማሰኛ ሽወደናዊት ኣብ ወርሒ መጋቢት ክካየድ ምዃኑ ቤት ጽሕፈት ኣኽባር ሕጊ ኣመልኪቱ ኣሎ። ኣምባሳደር ሽወደን ኣብ ሃገረት ቻይና ኮይና ዘገልገለት ኣና ሊንድስተድ ብዘይ ትእዛዝ መንግስቲ ምስ ሓደ ምስ ረብሓ ሃገረ ቻይና ዝሰርሕ ሃብታም ነጋዳይ ብጉዳይ ናብ ቻይና ተኣሲሩ ዘሎ ሽወደናዊ ዜጋ ጎይ ሚንሃም ኣብ ዝምልከት ርክብን ዘተን ብምክያድ ጎናዊ ስራሕ ኣካይዳ ብዝብል ዝኸኣነ ሃገራዊ ረብሓ ሽወደን ዝሃሲ ዘይሕጋዊ ብኢደዋንን ዝግበር ካብ ስልጣን ካወፃ ብምዃኑ ክሲ ኣብ ቀረባ ግዜ ከም ዝምስረት ተፈሊጡ። እዚ ካብ ዕለት 19 መጋቢት ነዚ ክሲ ክርኢ ዝተመደበ መጋባእያ ኣብ ስቶክሆልም ቤት ፍርዲ ከም ዝሪኦ እቲ መግለጺ ሓቢሩ ኣሎ። ኣብ ታሪኽ ሽወደን ከም ዝኣመሰለ ክሲ ቅድሚ 200 ዓመት ሓደ ዲፕሎማት ንንግስነት ሽወደን ክትዓሉ ተንቀሳቒስካ ተባሂሉ ከም ዝተኸሰሰ መዛግብቲ ታሪኽ ሽወደን ይሕብሩ። እቲ ኣብ ቻይና ዝሓለፈ ሰሙን ዝተጀመረ ብኮሮና ቫይረስ ዝተሰመየ ሓድሽ ለበዳ ሕማም ዝተለኽፈ ናይ መጀመርያ ሰብ ኣብ ሃገራት ኖርዲክ ከም ዝተረኽበ ጸብጻባት ኣረጋጊጾም ኣለዉ። እዚ ኣብ ሃገረ ፊንላንድ ንምብጻሕ ዝመጸ ቻይናዊ ናብ ሓደ ሆስፒታል ሓሚሙ ኣብ ዝኸደሉ እዋን ምርመራ በቲ ሓድሽ ሕማም ከም ተጠቂዑ ከም ዝጸንሐ ሰበስልጣን ጥዕና ፊንላንድ ሓቢሮም። ኣቐድማ ቢሉ ሽወደንን ካልኦት ሃገራት ኖርዲክን በዚ ሕማም ናብ ዝተጠቕዑ ሃገራት ዝግበር ጉዕዞ ዜጋታት ከይከዱ ከም ዝመኸራን ዴንማርክ ኣብ ቻይና ዝርከቡ ዜጋታት ንምውፃእ ከም ዝጀመረት ኣፍሊጣ ኣላ። ሽወደናውያን ዜጋታት ኣብ ሃገሮም ክምለሱ ይጣርዑ እኳ እንተለዉ ሚኒስትር ጉዳያት ወፃኢ ሽወደን ግን ዛጊት እንታይ ዓይነት መደብ ከም ዘለዎ ብወግዒ ኣይሓበረን። ኣብዚ ተፈላለዩ ሃገራት ኣፍሪቃ ናብ ኤውሮጳ ዝግበር ዘሎ ጉዕዞ ስደት ካብ ግዜ ናብ ግዜ ሓደገኛ እንዳኾነ ይቕፅል ከም ዘሎ ተሓቢሩ። ብመሰረት ዝተረኽበ ሓበሬታ ኣብዚ እዋን እዚ በቲ ብሃገረ ሊብያ ናብ ኤውሮጳ ዝግበር ጉዕዞ ጥራይ ዘይኮነ ብሃገረ ጋምቢያ ኣቢሉ ዝግበር ጉዕዞ ስደት ብባሕሪ ናብ ብዙሓት ኣፍሪቃውያን ስደተኛታት ህይወት ይጠፍእ ከም ዘሎ ወኪል ሬድዮ ሽወደን ካብቲ ቦታ ዘሕለፈቶ ጸብጻብ ኣመልኪቱ ኣሎ። ኣብዚ ቀረባ እዋን ጥራይ ካብ ወሰናስን ጋምቢያ ዝነቐለት ሓንቲ ጃልባ ኣብ ማእከል ባሕሪ ብምጥሓላ ህይወት ልዕሊ 100 ሰባት ከም ዝጠፍአ እቲ ዜና ኣመልኪቱ። ኣባይቶ ሽወደን መቐመጢ መናብር ካብ ዘለዎን ዝበዛሓ ፖለቲካዊ ሰልፍታት ሽወደን ክንደይ ዝዓቐኑ ዓመታዊ ብዝሒ ሓተቲ ዕቑባን ስደተኛታትን ክትቅበል ኣለዋ ኣብ ዝብል ዛዕባ ከምዘይ ተሰማምዑን ኣብዚ ጉዳይ እዚ ወላ ሓደ ካብ ሰልፍታት ንጹር መልሲ መሃብ ተጸጊሞም ከም ዘለዉ ብዝሰሙን እዚ ዝወፀ ጸብጻብ ኣረጋጊጹ ኣሎ። ገለ ሃገራት ኤውሮጳ ምስ ብዙሓት ህዝበንን ሃገራዊ ቁጠባን ካልእን ረቑሓታት ብምምርኳስ ኣብ ዓመት ክንደይ ዝኣክል ዓቐን ሓተቲ ዕቑባን ስደተኛታት ክቕበላ ከም ዝኽእላ ብምውሳን ከም ፖሊሲ ክሰርሓሉ ከም ዝጀመራን ተመልኪቱ። ኣብዚ ሰሙን እዚ ጥራይ ኣብ ባይቶ ሽወደን ኩነታት ስደትን ዕቑባን ዝርኢ ሃገራዊ ኮሚቴ ኣኼባ ቅድሚ ምክያዱ ፖለቲካዊ ሰልፍታት ነናተን ርእይቶ ሒዘን ብምምጻእ ንዘተኽዳለዋ ከም ዘለዎን ተነጊሩ ከም ዘሎ እቲ ዜና ሓቢሩ። ዝኸበርኩም ተኸታተልቲ መደብ ንሎሚ ዓርቢ ዕለት 31 ጥሪ ዝተዳለወ ዜናታት እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ብሩኽ ናይ ቀዳመ ሰንበት ይግበረልኩም እንዳበልኩ ኣብ ዝመጽእ ዘሎ ሶኒ ብተመሳሳሊ ናይ ዜና ፈነወ ስጋብ ንራኸብ። ሰላም ዳሕከኒ